ኣብ ከባቢ መገናኛ ገዛ ንምግዛእ ሓሲብኩም ተሎ ሰሪሑ ዳረከብኩም ትካል እንተሲንኩም እዚ ማስታወቂያ ንዓኹም እዩ። ኣብ መገናኛ ናብ ጉርዲ ሸላና ከድኩም ብወገን የማን ኣንፈት ኢትዮ ሴራሚክ ትበጽሑ ተለኹም ዝርከብ 85% ህንጸቱ ዝዛዘመ ኣፓርትመንት ኣለና። በዓል 2 መደቀሲ ትኾን ተሎ ካብ 83 ክሳብ 126 ካሬ መማረፅታት ብሙሉእ ህንጸት ንረክበኩም ኣፓርትመንት እዩ። ኣብዚ ህንጻ እዚ ገዛ እንተሃልዩና እንታይ ረብሓ ንረክብ እንተኢልኩም ማይ ከርሰ ምድሪ እኹል መኪና ደው መበይ ካብ ገዛኹም ከይረሓቕኩም ኣብ ህንጻኹም ጀመን ስፓን ተረክብሉ ድግስ ተሕልፍሉ ቴራስ ጀነሬተር ኮታስ ዘመናዊ ኣፓርትመንት ዘማልኡ ኩሉ ኣለዎ። ንዝበለጸ ሓበሬታ ብ 0935 26 47 79 ይደውሉልና።